دمتي السنة ازي كاب كتما لندن زم حلالف دمتخم دمتي السنة يو ساعات أقيدو وغن عسل حبر سبر وغن تعاكب السبسب وغن تعاكب السبسب في اللي كان سلتلازل سلام الهزمي تبني أخيرنا لو تغني عليكم هو مداني سلام خبركم سمعت دمص عسنا كما يتوعلو ابنا يلوم سنبت 12 حسن مدمنا فلما زينا قصيلنا دما فقري مسكلو مدمار زيبلو بزبلا رستي ممهر امانيول سالم ملختي هاجر يبلومن اسياسك بزبلا رستي ردي كفله باشاي نبعسنا زلاخوم عنقصات اكتاتيلنا كنقرب لكم هنا فلما جن زينا برستاتو هنجمر لعلواي لأخ سرعات والكملاغي سياس أفوركي قص مسرح سلام إيرتران إثيوبيان مقام بزبل مخنيات قدمت مالي عدي سابا خيدو يخون مبر أبتا قداس خفال نايت سمعات شبت قص كم زي تمزقبه تعذبتي قلتو منيستر هقراو لمعات والكملكاو سرعات سياس أفوركي دكتور ولداي فطور أب مودات هسومون زحالفور حملة أب أمريكا إثيوبيان مزركبوهم أوفرت تراخيبو كم تزراربه دونجيز بزحنا حبريتا أردي ملكاوي سرعات سياس أبتي أب مونغو كندا سعود عرب تفتير زقني دبلوماسيوي مسحاب صقع سعود عرب كوينو دو كم زبله بوقعي أفليتو حبرات إمارات عرب كاب عسبنا أديس أبابا زرقح ناي ندادي شامبكو خد زرقح مس إثيوبيا مسم معاه واننت ودب عسب أواقع دقاتي خمس الله أبي إرتراويان نزلو سقعات مليسو زحي المخانو تفليتو أب إثيوبيا كبابيتات سومالن أورومن زلو عليتاو قجتن متفنانن نابسب أوي قلولاو بزعرقة ملكوعو يغطل كم زلو دوتشا فيلا حبيرو زينا بزرزر منيستر قديات وصاي عثمان صالح كومون حلافي بوليتيكاو قديات قدف يمانو مانكيزة تقلالي لعلواي لأخ سرعات والكملاغي سياس أفوركي قص مسرح سلام إيرتران إثيوبيا نمقمقام بزبل مخنيات كلمة مالي عد شابا خيدوم يخون مبرر أبتي بزيناوي چاوچاوتا تسنية مبصح مراحتن من رخاب سدرابيتاتن زع مسألة سمعيتاو تصلوا زلو ناشتو تأمرتاوي ويدما سيمبوليك تكبارات تزي كوينو أبتي تأنك نايت قجت زنبرة متفنان سراويتن محنصات دوباتن زع مسألة أقداس كفال نايت سممعات فتسم قص كم زي البو تعذبتي قلتم أب منغوتن 10 عمتات تتفانينن صنحا إيرتران إثيوبيان ركب ممسراتو تراي نبعلو عابي ترئيو كوان تخونه لعلى حدا ورحي حليفو الله أبزلو الأوان كابتي حفشاو هزباو تثبيت وطأ ولا نتي مرحتتن هاجرات استفرارملو حموشت نطبطات حدا بحدا انت تملكتنا ابتوم قصالنت سلام كلتين هاجرات زو حسوت انق قچت زنبرو مملكات دوبات كمون مسحاب سراويتات زي مفصامو اتسلام جنات هواسي كم زلو زملكت مخانو اتم تعذبتي يردؤم مبتصحن حقبقبن والكملاخ سياسن قداماي منيستر إثيوبيان ابت فلما عبس معيد فطيرو كوان تنبره بوليتيكاوي كونتات كلتين هاجرات بخونتاو عين خطمت جميرلو ابزل اوان جنا اتوم اب كلتين هاجرات عبيت بدوتات كوينوم نركب كلتين هاجرات زدرخو شجرات بوليتيكاوي قلولاو إيرتران عليتاو نعبتات إثيوبيان لو تخم زير ايو يفلت اب إيرترا كلتي نزيز حلف 15 كساب 10 عامات شحلو تزبي إيرترا خوينو صنحه ماسرتي بوليتيكانياتات جملاو تحسات سبعوي مسالات بعابيو قوامن حقاون سرعات زي مهلاو ولا نتوم إيرترا بصيحه مستمرسو إثيوبياوያን كيترفه بزدن صو منغدي بزي زخونه لوطي ابوتو كهلون كلو عليتاوي قچت إثيوبياوያን اب استفلاليه كورنعات إثيوبيا بحلفي اب كللات سومالن اورومون ناب مبتتان كمرح يخيليو كساب زبال اسغاي درجه يقصل كم زلو صبصابات بتدغاغامي يحبرلو بقندو اتي اب مونغو إيرتران إثيوبيان اب زكايد مسرح سلام وسان ترازلو حزب تግራይን ህወሓትን ነቲ በፌደራላዊ መንግስት ኢትዮጵያ ዝውሰድ ስጉምታት ሙሉ ተቀቢሉ ክሳብ ዘይ ተግበሮ ምምላስ ንቡር ዝምድና ኤርትራን ኢትዮጵያን ስማውን ተዘይ ኮይኑ ግብራዊ ውጽኢት ክህልዎ ኣይክእልን እዩ
ሚኒስተር ሃገራዊ ልምዓት ውልቀ መልካዊ ስርዓት ኢሳያስ አፈወርቂ ዶክተር ወልዳይ ፍጡር ኣብ መወዳእታ ሰሙን ዝሓለፈ ወርሒ ሓምለ ኣብ ኣሜሪካ ዋሽንግቶን ዲሲ ኣስታት 30 ዝኾኑ ኢትዮጵያውያንን ካልኦት ወጻእተኛታትን ከምኡውን 4 ኤርትራውያን ምስ ዝርከብዎም ኣብ ፈርቲ ተራኺቡ ከም ተዘራረበ ደንጉ ዝበፅሓና ሓበሬታ ኣረዲኡ ኣጀንዳ ናይ ትርክብ ነዚ ተፈጢሩ ዘሎ ናይ ሰላም ሃዋሃው ተጠቒሞም ኣብ ኤርትራ ንኸውፍሩ ንምዕዳም ካብ ምዃን ሓሊፉ ዝርዝራዊ ሓበሬታ እኳ እንተዘየለ እቲ ኣኼባ ነቶም ብኣጻብዕ ዝቑፀሩ ኤርትራውያን ገዲፍካ ኣብቶም ሓያለ ኢትዮጵያውያን ዝርከብዎም ወጻእተኛታት ዘተኮረ ምንባሩ ነቶም ብቐረባ ዝተኸታተልዎ ተዓዘብቲ ዘገርም ኩነታት ምንባሩ እቶም ምንጭታት ኣገንዚቦም ኣብ ኤርትራ ናይ ወፍሪ ዕድላት ዝተነፍጎም ሓያለ ኤርትራውያን ሰብሪ ሰማል ኣብ ፈቆዶ ሃገራት ኣፍሪቃ ተዋፊሮም ከም ዝርከቡ ዝፍለጥ እኳ እንተኾነ ንዓኣቶም ዝስሕብ ናይ ፖሊሲ ለውጢ ዛጊት ኣይተገብረን ምልካዊ ስርዓት ኢሳያስ ኣብቲ ኣብ መንጎ ካናዳን ስዑድ ዓረብን ተፈጢሩ ዝቐነየ ዲፕሎማሲያዊ ምሳሓብ ፀግዕ ስዑድ ዓረብ ኮይኑ ደው ከም ዝበለ እቲ ስርዓት ብዘውፅኦ 4 መስመር ዘለዎ ጋዜጣዊ መግለጺ ኣፍሊጡ እቲ ጋዜጣዊ መግለጺ ቃል ንቓሉ ከም ዝስዕብ እዩ መንግስቲ ኤርትራ ነቲ መንግስቲ ካናዳ ፖለቲካዊ ኣጀንድኡ ንምስላት ኣንጻር ንግስነት ስዑድ ዓረብ ዘውፅኦ መለዓዓልን ዘይሓላፍነታውን መግለጺ ይኹንን መንግስቲ ስዑድ ዓረብ ምእንቲ ምኽባር ልኡላውነቱን ኣኽብሮት ኣህጉራዊ ሕግን ግቡእ ስጉምታት ክወስድ ድማ ይጽውዕ ይብል ምልካዊ ስርዓት ኢሳያስ ኣብቲ ንጉዳይ ሰብኣዊ መሰላት ስዑድ ዓረብ ብምንቃፍ ብሓደ በዓል ስልጣን ካናዳ ተዘርግሐ ናይ ትዊተር መልእኽቲ ኣጋኒኑ ብደረጃ ጋዜጣዊ መግለጺ ዘሊሉ ጠብሎቕ ብምባል ዝወሰዶ ስጉምቲ ተሓላቒ ተመሲሉ ካብ ስዑድ ዓረብ ክረኽቦ ንዝኽእል ግዝያዊ ጠቕሚ ንምውሓስ ዝወሰዶ ተበላጢ ስጉምቲ ዳ እምበር ሞራላዊ ይኹን መትከላዊ ጣቋ ዘለዎ ኣይኮነን ስርዓት ኢሳያስ ንገዛእ ርእሱ ኣብ ምግሃት ሰብኣዊ መሰላት ብዘርእዮ ዓመፅ መወዳድርቲ ሰሜን ኮርያ ኮይኑ ዝግለጽ ብምዃኑ ካብ ተመሳሳሊ ወቐሳ ነብሰ ምክልኻል ናይ ምግባር ተወሳኺ ዕላማ ከም ዘለዎ እውን ርዱእ እዩ ስዑድ ዓረብ ሓንቲ ካብተን ኣብ ምኽባር ሰብኣዊ መሰላት ብእተዘውትሮ ዓመፅን ዘለዋ ድሑር ኣተሓዛን እትልለ ሃገራት ዓለም እያ ካብ 54 ሃገራት ኣፍሪቃ ኤርትራን ሶማልያን ጥራኤን ተመሳሳሊ ስጉምቲ ወሲደን ዘለዋ ውልቀ መላኽ ኢሳያስ አፈወርቂ ነዚ ምስ ኢትዮጵያ ዝገበሮ ርክብን ኣብ ውግእ ሕድሕድ የመን ከም መሓዛ ስዑድን ኢማራትን ዝወሰዶ መርገፅን ተጠቒሙ ፋይናንሳዊ ግንዑታት ንምርካብ ናብ ስዑድ ዓረብ ብኣካልን ብመንገዲ ልኡኻቱን ክመላለስ ከም ፀንሐ ይፍለጥ ሚኒስተር ጉዳያት ወፃኢ ስዑድ እውን ኣብዚ ቀረባ እዋን ኤርትራ በፂሑ ሕቡራት ኢማራት ዓረብ ካብ ዓሰብ ናብ ኣዲስ ኣበባ ዝዝርጋሕ ናይ ነዳዲ ሻምብቆ ክትዝርግሕ ምስ ኢትዮጵያ ምስ ስምምዓ ዋንነት ወደብ ዓሰብ ኣብ ዋጋ ዕዳጋ ኣእትዩ ከም ዘሎ ነቲ ኢሳያስ ንዓሰብ ንኢማራትን ኢትዮጵያን ከም ዝተዋገየኣ ኣብ ኤርትራውያን ዘሎ ስግኣት መሊሱ ዝሐይል ምዃኑ ተፈሊጡ ፋና ዝተባሃለ መራኸቢ ብዙሃን ኢትዮጵያ ከም ዝሓበሮ ቀዳማይ ሚኒስትር ኢትዮጵያ አብይ አሕመድ ምስ ሚኒስትር ኣህጉራዊ ምትሕግጋዝ ኢማራት ኣብ ኣዲስ ኣበባ ዝሓለፈ ዓርቢ ኣብ ዝገበርዎ ርክብ እዩ ካብ ዓሰብ ናብ ኣዲስ ኣበባ ዝዝርጋሕ ሻምብቆ ነዳዲ ክስራሕ ኣብ ስምምዕ ተበፂሑ ዘሎ ሓላፊ ቤት ጽሕፈት ቀዳማይ ሚኒስትር ኢትዮጵያ እቲ ስምምዕ ኣብ ኣፈናዊ ደረጃኡ ከም ዘሎ እኳ እንተጠቐሰ ኣብቲ ካብ ኤርትራዊ ወደብ ዝብገስ ሻምብቆ ንምዝርጋሕ ኢማራትን ኢትዮጵያን ዘዋድድኦ ዘለዋ ውጥን ተሳታፍነት ኤርትራ ዘይምህላው ኩነታት ልኡላውነት ዓሰብ ካብቲ ህዝቢ ኤርትራ ዘለዎ ስግኣት ንላዕሊ ኣብ ሓደጋ ወዲቑ ከም ዘሎ ዝእምት እዩ ውልቀ መላኽ ኢሳያስ ኣብ ኢትዮጵያ ምብፃሕ ኣብ ዝገበረሉ እዋን ቀዳማይ ሚኒስትር ኢትዮጵያ አብይ አሕመድ ምድማር ኢሳያስን ኣብይን ማለት ምምቓል ዓሰብ ብምዃኑ ብጋህዲ ድሕሪ ምዝራቡ ነቶም ሕልሚ ዓሰብ ዘጸልሎም ኢትዮጵያውያን ብሓጎስ ከም ዝፈንጭሖም ይፍለጥ ኣብ ኢትዮጵያ ኣብ ከባቢ ሶማልን ኦሮሞን ኣብ መንጎ ኦሮሞን ጌዶን ዘሎ ዓሌታዊ ግጭትን ምትፍናንን ናብ ሰብኣዊ ቅልውላው ብዝዓረገ መልክዑ ይቕፅል ከም ዘሎ ዶቼ ቬለ ዝርከብዎም ማዕከናት ዜና ይገልጹ ኣለዉ መንግስቲ ኢትዮጵያ ወግዓዊ ቁጥሪ ምዉታትን ተዛናበልትን ካብ መሃብ ተቆጢቡ እኳ እንተሎ ኣህጉራዊ ውድብ ስደተኛታት ወይ ድማ ኢንተርናሽናል ኦርጋናይዜሽን ፎር ሚግሬሽን ከም ዝሓበሮ 820,000 ህዝቢ ጌዶ ካብ መንበር ኣባይቱ ክዘናበል እንከሎ 150,000 ህዝቢ ጉጂ ዝተባሃለ ከባቢታት ኦሮሚያ ብተመሳሳሊ ካብ ቤተ ንብረቱ ተዛናቢሉሎም ቀዳማይ ሚኒስትር ኢትዮጵያ ትማል ቀዳም ኣብ ዝሃቦ መግለጺ ብዙሓት ሰባት ብዛዕባ ምንጻል ብመቃቃሊ ቃና ይዛረቡ እኳ እንተለው ኢትዮጵያ ሓድነታ ዓቂባ ክትቀጽል ምዃና ምግላጹ ድምፂ ኣሜሪካ ሓቢሮም ብመሰረተ ሓበሬታ ቀዳማይ ሚኒስትር አብይ ዞባዊ ምምሕዳር ሶማል ንምድስካል ብዝምልከት ተላዒሉ ዘሎ ሓሳብ ፕረዚደንት ሶማሊ ክልል ነበር አብዲ መሐመድ ዑመር ካብ ስልጣን ድሕር ምእላዩ ኣብቲ ዞባ ንዝተኸስተነ ዓብዪ ንምዝሓል ኣብ መንጎ ሰበስልጣን መንግስቲ ምስ ዝካየድ ዘሎ ቀጻል ዝርርብ ዘተኣሳስር ምዃኑ ይጠቅስ ብዕለት 4 ነሓሰ ሓይልታት ፌደራላዊ መንግስቲ ኢትዮጵያ ኣብ ዋና ከተማ ክልል ሶማል ከተማ ጅጅጋ ምስ ዞባዊ ሓይልታት ድሕሪ ምግጫዎም ሓያለ ሰባት ከም ዝሞቱን ድምፂ ኣሜሪካ ኣዘኻኺሩ ዝኸበርኩም ሰማዕቲ ኣማኑኤል ኢያሱ ዘዳለዎ ዕለታዊ ዜና ብዝተፈጺሙሎ ምስ ዝተረፉ መደባት ናይ ሓድገኩም ሰናይ ምክትታል